علماو جنبار أنصار عبللان تصابوتاتن أبتي تاريخ أبكي زبل نداناميك تاريخ حبرة سباز زغوسي بدعتنيا كمارة مركيسوس تقرطن نأنجداتاتن ربحاتاتن بأمريكا زمرحة هاجرات معراب زقلقل زي معروي هاجراو سرعات متكلاتن علاماتاتن ودب حبرات هاجرات بمدخامن نلعلاوي معرنة هاجرات أبحدقا بمئتاون سلامن صدتان عالمنا أبحدقا أوديقو ويركب ازي مسم براخ نقحات حزبتات زياده زقالع زلو ميلاتات هاجرات معراب دما ابايتو تصدتا حيال متفنان فطير يركب ابز عمت زي اتوم بوليتيكاون تغباراون وسننت ودب حبرات هاجرات زغهدون منጭ متفنانات حيالو هاجرات كوينوم زلون تخاتاتلت قللاوات تصدتا كوينات ناغورنو كارباخ علوا ميانمار ناي ورح غنبت ግጭት እስራኤልን ፍልስጤምን ከመውን ቁጽጽር ጣሊባን ናአፍጋኒስታንን ካልኦትን ገለካፕቶም ዝጥቆስዮም ባይቶ ጸጥታ ነዞም ጸገማት ኣብ ምፍታሕ ኣብ ሓባራዊ መረዳእታ ክበጽሕ ይከኣለን ስለዚ ኸኣ ኣብቶም ምስክብደት ናይቶም ሽግራት ዘይመጣጠኑ ቀንዲ መሳርሒታት መፍትሒ ግጭታት ትውድብ ኮይኖም ዘለዉ ልዝብን ንጥፈታት ዕቃበ ሰላምን እዩ ኣድሂቡ ዘሎ ቁጠባዊ መዳይ ናይዚ ዘይቁርዑይ ዓለማዊ ስርዓቱን እንተረኣኻ ኣብ ደው በለለይ ክብለጸልካ ዝቐንኡ ብስስዐ ዝንዳሕ ቁጠባዊ ሜላታት ዝተመስረተ እዩ ኣብ 1990ታትን 2000 ሊበራላዊ ቁጠባዊ ኣካይዳታት ከም ሞዴልና አማራጭ ዘይብሉ ዘይክማህ ታሪኻዊ ሓቅን ስለዝተረኣየ ብዙሓት ሃገራት ብዙሕ ከይመርመራ ሓንጎ ፋይለን ተቐቢሎን እየን እተን ነቲ መስመርቲ ነፂገን ናታተን ፖለቲካውን ቁጠባውን ሕርያ ዝተኸተላ ድማ ከም ድሑራትን ቅሪት ሕሉፍ መዋእልን ተረኣየን ኣብ 1997 ፕሬዚደንት ኣሜሪካ ነበር ቢል ክሊንተን هاجر تشاينا نليبرالاوي ديمقراطي بمنصاغا اب غوغوي سلف ناي مسمر تاريخ تمرش مهلاوا برست امانت تزاريبو نيريو غناخه دحر قطباو مكت ناي 2008 حزب عالم نقحاتو سلازبرخن اب ليبرالاوي ترخا زنبرو امنت እና بنن سلازخدن نحدش قطباو سرعات يمعدلو اب فلماش 1990 اللو زبالو حسبتن بوليتيكانياتاتن عالمنا نخلو عبيتي بوليتيكاون قطباون حتوتات زبتات كفتح يخيليو إلهم زآمنو نتزانتا مودعتا تاريخ كم زلو تقبيلهم ويوم اتن نخلو قطباون بوليتيكاون حمامات كفتح كم زخيل استزر مرلو سنح حساب دما ناب كل عالم كسفحفحن نخلو دوباتن تساقاماتن آليو نود السب ناب حدا قلباو محبر سب زمت مسألة أب هاجرات معراب أب زحالو في 10 عامتات استقلقلون ኣብ ስልጣን ዝመጹን ጉጅለታት ፖለቲካ ህቡብነት ከምኡን ተሪኦም ምምጻእ ብሪጣንያ ካብ ኤውሮጳዊ ሕብረት ምስቲ ክቢሉ ዝተጠቐሰ ቁጠባውን ፖለቲካውን ኣካይዳ ዝሳነዩ ይኮኑን ብሕፅር ዝበለ ዛረባ ኸኣ ኢንዱስትሪታት ኣሜሪካ ወላውን በቲ ዓብላልን ንቁጠባ ኣሜሪካ ልዑል ደገፍ ዘለዎን ዶላር ኣሜሪካ እናተሓገዛ ምስን ዓበየ ዝመጽእ ዘሎ ብቕዓት ሰናዓታት ቻይና ክወዳደራ ኣብ ዘይክእላሉ ደረጃ ስለ ዝበጽሓ ኢንዱስትሪታት ቻይና ንምድኻም ከም ኣማራጭ ተወሲዱ ኣሎ ገለ ጸሓፍቲ ከም ዝብልዎ ሰባት ኣብ 1938 ሓደ ካብ ሰለስተ ግሎባውያን ስነ ሓሳባት ክመርጹ ዕድል ነይርዎም ኣብ 1968 ክልተ ስነ ሓሳብ ተሪፈን ኣብ 1998 ድማ ሓንቲ ስነ ሓሳብ ጥራሕ ሒዙ ተሪፉ ኣብ 2018 ከዓ ዝኾነ ዝቕልሶ ስነ ሓሳብ የለን ነዚ መልክዑ እናቀያየረ ዝመጽእ ዘሎ ቁጠባውን ፖለቲካውን ሜላታት ሃገራት ምዕራብ ንምምካት ከዓ አንጻሩ ዝቐንዐ ሓበራዊ ግንባር ንምምስራት ኣብ ምግብግጋስ ዘሎ ይመስል ሃገራት ቻይና ህንዲ ሩስያ ደቡብ ኣፍሪካን ብራዚልን መስሪተኖ ዘለዋ ብብሪክስ ዝፍለጥ ጥርናፈ ንቁጠባዊ ዕብለላ ሃገራት ምዕራብ ሚዛን ንምትሓዝ ንኹሉ ዘርብሕ ሓድሽ ቁጠባውን ፖለቲካውን ኣማራጺታት ሃሰው ዝብል እዩ እቲ ዳርጋ نخلت تسيسو كاب أبالات ودب حبرات هاجرات زحاقوف من قصقاس شارع زي بلن هاجرات ون داقماين هاي من بربار أنفتات يري اللهم أبز عمد زي أبتي أب بلغراد سربيا زك أنعو مبرسو سوعلو تودب زي شارعو متكلو كيكيرا حدنتن متحبارن أبال هاجرات بمحيال معرينتن فتحاونتن على ما وسرعات عزوز ترو كبركتن أقدا سحيلي أب عالم لخاوزم دناتات كخونن قريص وستل علي مسل زي كازون توكلتنا هاجرات ألجيريا، أنغولا، بيلاروس، بوليفيا، كامبوديا، تشاينا، كيوبا، حزباوي ديمقراطياويت ريبوبليك كوريا، إيكواتوريال غيني، إرترا، إيران، حزباوي ديمقراطياويت ريبوبليك لاوس،
ኒካራጓ ሃገረ ፍልስጤም ሩስያ ሴንት ቪንሰንት ገርናዲስ ሶርያ ከምኡ ድማ ዚምባብዌን ቬኔዙዌላን ኣብ ሕቡራት ሃገራት ብ6 ሐምለ 2021 ናብቲ ውድብ ደብዳቤ ምጽሓፍ ወግዓዊ ምጅማርን ምምስራትን ጉጅለ መሓዙት ምክልኻል ቻርተር ውድብ ሕቡራት ሃገራት ኣውጀን እዚ ነቶም ብዓንዳሪ ባህሪ ሃገራት ምዕራብ ዝጠሓሱ ዘለዉ ኣብ ማዕድነታዊ ሽርክነትን ምክብባርን ዝተመርኮሱ መትከላት ውድብ ሕቡራት ሃገራት ንምክልኻልን ሓባራዊ ድምፂ ንምስማዕን ዝቆመ ምትእኽኻብ ነቲ ኣብ ዕላማታትን መትከላትን ቻርተር ናይቲ ውድብ ሰፊሩ ዝርከብ ኣምራት ውፍያት ዝኾናን ኣብ ኣድማዕን ሓቋፍን ሃናፂ ጽምዶ ከምኡውን ኣብ ምጽውዋርን ዘተን ዝኣምና ሃገራት ኣካል ናይቲ ምትእኽኻብ ክኾና ማዕጽኡ ርሑቕ ገይሩሎም እዚ ፈኸም እናበለ ዝዓቢ ዘሎ ምትእኽኻብ ሃገራት ኣንጻር ዕብለላን ተጻብኦታትን ቁጠባውን ፖለቲካውን ውድቀታት ዘግህዱ ሓደስትን ነባራትን ሲናርዮታት ፍሽደት ጣልቃታት ሃገራት ምዕራብ ኣብ ጉዳይ ልዓላውያን ሃገራት ከምኡውን ኣብ ኣተኣላልያ ለበዳ ኮቪድ-19 ዝተረኣየ ድኻማትን ንሱ ዘስዓቦ ቁጠባዊ ምርኹማሽን ርኢኻ ትረኻ መወዳእታ ታሪኽ ንኻልእ እዋን ዝተሰጋገረ ይመስል